لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. ክቡራት ተኸታተልቲ መደብና፣ ኣብዚ ናይ ሎሚ ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም ቀዳማይ ክፋል፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ቦታን ባህርን ቀቢላታት ኣዕራብ ብሓውና ሽፋ፣ ቀቢላታት ዓረብ ብሓውና ኣድሃም፣ እቶም ዝዓረቡ ወይ ናብ ዓረብ ዝተቐየሩ ብሓውና ኢማን፣ ነቢላህ ኢብራሂም ዓለይሂ ሰላም ንሰበይቱን ወዱን ክርኢ ናብ ማካ ዝገበሮ ኣርባዕተ ዑደታት ናቱ መግለጺ ብኣኹና ዓብዱልዋስዕ፣ ናይ ነቢላህ ኢስማዒል ዓለይሂ ሰላም ወለዶታት ብኣኹና ኣድሃም፣ ካብ ቁረይሽ ዝተፈንጨላ ኣዝየን ፍሉጣት ዝኾና ቀቢላታት ብኣኹና ኣቡልበራእ። ክቡራት ሰማዕቲ፣ ነዚ ሰሚዕካ ዘይምኖ ጥዑም ታሪኽ ነቢና ሙሓመድ ሰለላሁ ዐለይሂ ወሰለም ንምድማጽ እተሕልፍዎ ግዜ፣ ረቢ ተዓጻጸፈ ኣጅሪ ንኽኽሕሰኩምን ኣብ ወቕትኹም በረካ ከፍሰልኩም ዱዓናን ሰናይ ትምኒትናን እዩ። ሰናይ ምክትታል። ኣዕራብ፣ መሬቶም፣ ጥንታዊ ምሕደርኦም፣ ቁጠብኦምን ሃይማኖታቶምን። ቦታን ባህርን ቀቢላታት ኣዕራብ። ታሪኽ ህይወት ነቢይ ሙሓመድ ሰለላሁ ዐለይሂ ወሰለም ምስ እንዕዘቦ፣ ብዘይ ንእሽቶ ጥርጥር ነቲ ተሰኪምዎ ዝመጸ መለኮታዊ መልእኽቲ ብምልኣት ዝውክል ኮይኑ ንረኽቦ። እቲ ንመላእ ወዲ ሰብ ካብ ዓዘቕቲ ድንቁርናን እምነተ ብዙሓን ኣማልኽትን ወይ ሽርክ ነጻ ብምውጻእ፣ ናብ ገነታዊ ብርሃንን ኣምልኾ ሓደ ኣላህን ከእቱ ዝተላእከ ሰማያዊ መልእኽቲ፣ ሙሓመድ መልእኽተኛ ኣላህ ሰለላሁ ዐለይሂ ወሰለም ብቓልን ግብርን ተላቢስዎ ሓሊፉ። ተልእኾኡ ብግቡእ ብምፍጻም ድማ፣ ነቲ ኣብ ወርወርታ ዝኣተወ እምነተ ሓደ ኣላህ ወይ ተውሒድ ዳግም ጎሊሑ ከም ዝወጽእ ገበረ። ክንዲ ዝኾነ፣ ሰባት ካብ ኣምልኾ ፍጡራትን ጣኦታትን ሓራ ወጹ እሞ፣ ንሓቀኛ ፈጣሪኦም ከምልኹ በቕዑ። ኣብ ዓለም ግጉይ ክነሱ ከም ቅቡል ተወሲዱ ዝነበረ መገዲ ህይወት ተመዓራረየ። ጉዕዞ ታሪኽ እውን ተቐየረ። እምበኣርከስ፣ ብዓሚቕ መጽናዕትን ምርምርን፣ ነቲ ቅድሚ ትንሳኤ እስላም ዝነበረ ሕሉፍ ታሪኽ፣ ምስቲ ድሕሪ ትንሳኤ እስላም ዝተኸስተ ሓድሽ ኩነታት ከየዛመድካ፣ ንጽልዋ ናይቲ እምብዛ ዘደንቕ መለኮታዊ መልእኽቲ ክትርድኦ ዝከኣል ኣይኮነን። ንምግንዛብ ክሕግዘና፣ ከም መቕድም ናይቲ እነንብቦ ኣደናቒ ታሪኽ ክኸውን፣ ቅድሚ ትንሳኤ እስላም ዝነበረ ባህርን ምዕባሌታትን ኣዕራብ፣ ታሪኽ ግዝኣታትን ምሕደራታቶምን፣ ኣብቲ ዘመንቲ ዝነበረ ቀቢላዊ ስርዓታት፣ ሃይማኖታት፣ ባህልታት፣ ልምድታት፣ ወግዕታት፣ ከምኡውን ፖለቲካዊ፣ ማሕበራውን ቁጠባውን ኩነታቶም ኣብዚ ምዕራፍ እዚ ክንድህስሶ ኢና። ቦታ ወይ መቓምጦ ኣዕራብ፣ موقع العرب። ብቋንቋዊ ትርጉሙ፣ ዓረብ ዝብል ቃል ምድረ በዳ፣ ማይ ኮነ ኣትክልቲ ዘይርከቦ ኣጻምእ ማለት እዩ። እዚ ስም እዚ ካብ ጥንቲ ኣትሒዙ መጸውዒ ሓውሲ ደሴት ምድሪ ዓረብን ህዝቡን ነበረ። ሓውሲ ደሴት ምድሪ ዓረብ ብምዕራብ ምስ ቀይሕ ባሕርን ሲናይን፣ ብምብራቕ ምስ ወሽመጥ ዓረብ፣ ብደቡብ ምስቲ ኣካል ህንዳዊ ውቅያኖስ ዝኾነ ባሕሪ ዓረብ፣ ብሰሜን ከኣ ጥንታዊ ምድረ ሻምን ናይ ሕጂ ሶርያ ክፋል ዒራቕን ይዳወብዎ። ስፍሓቱ ካብ 1 ሚልዮን ክሳዕ 1 ሚልዮንን 300 ሽሕን ትርብዒት ማይልስ ይግመት። ጂኦግራፋዊ ኣቀማምጥኡን ባህርያዊ ኩነታቱን ከኣ ኣዝዩ ኣገዳሲ ቦታ ይገብሮ። ውሽጣዊ ምድራዊ መልክዑ ብሑጻ ዝተሸፈነ ቦታታትን ኣጻምኣትን ዝመልኦ ይኸውን። እዚ ተጻባኢ ተፈጥሮኣዊ ባህርያቱ፣ ግዳማውያን ሓይልታት ሰንጢቖም ብምእታው ንኸይወርዎ ዓቢ መሰናኽል ይኾኖም ነበረ። ምእንት'ዚ፣ ህዝቢ ሓውሲ ደሴት ዓረብ በተን ኣብቲ እዋንቲ ዝነበራ ክልተ ዓበይቲ መጎረባብቲ ኢምባራጦርያታት ከይተጸልወ ነዊሕ ዘመናት ምሉእ ሓርነቱ የስተማቕር ነበረ። ብፍላይ ኣብቲ ሕሉፍ ዘመን ሓውሲ ደሴት ዓረብ ብግዳማዊ ጂኦግራፋዊ ኣቀማምጥኡ ማእከል ዓለም ነበረ። ብባሕርን ብምድርን ንዝበዝሓ ሃገራት ዓለም የራኽብ፣ በቲ ዝውንኖ ስትራቴጂካዊ ኣቀማምጣ ኸኣ ማእከል ንግዲ፣ ባህሊ፣ ሃይማኖትን ጥበባትን ክኸውን በቒዑ። ቀቢላታት ዓረብ። ንሓረግ ወለዶታት ኣብ ግምት ብምእታው፣ ህዝብታት ዓረብ ኣብ ሰለስተ ጉጅለታት ይኽፈሉ። ንሳቶም ከኣ እዞም ዝስዕቡ እዮም። ቀዳማይ፣ ዝጸነቱ ኣዕራብ፣ العرب البائدة። እዚኦም ጥንታውያን ኣዕራብ ኮይኖም፣ ሙሉእ ብሙሉእ ዝጸነቱ እዮም። ብዛዕባ ታሪኾም ኮነ ኩሉ ኩነታቶም ዝሕብር ዝርዝራዊ ሓበሬታ የለን። ገለ ካብኣቶም ዓድ፣ ተሙድ፣ ጠስም፣ ጀዲት፣ ዒምላቕ፣ ኡመይም፣ ጅርሁም፣ ሓዱር፣ ዋባር፣ ዓቢል፣ ጃስም፣ ሓድረመውትን ካልኦትን ይርከብዎም። ካልኣይ፣ ጽሩያት ወይ ውጹኣት ኣዕራብ፣ العرب العاربة። እዞም ኣዕራብ እዚኦም ካብ ወለዶ ያዕሩብ ቢን የሽጁብ ቢን ቃሕጣን ዝፈረዩ ክኾኑ እንከለዉ፣ ቃሕጣንያ ወይ ቃሕጣናውያን ኣዕራብ ብዝብል ስም እውን ይፍለጡ እዮም። ሳልሳይ፣ ዝዓረቡ ኣዕራብ፣ العرب المستعربة። ካልእ መበቆል ዝነበሮም እሞ ዝዓረቡ ወይ ናብ ኣዕራብ ዝተቐየሩ እዮም። እዞም ኣዕራብ እዚኦም እቶም ካብ ወለዶ እስማዒል ዝፈረዩን ኣልዓድናንያ ወይ ዓድናናውያን ኣዕራብ እናተባህሉ ዝፍለጡ እዮም። እቶም ብጽሩያት ወይ ውጹኣት ኣዕራብ ዝፍለጡ ህዝበ ቃሕጣን ኣብ የመን ይቕመጡ ነበሩ። ምስ ንውሓት ግዜ ናብ ሓያለ ቀቢላታት ዝማዕበሉ ብዙሓት ኣህዛብ ኮኑ። ካብኣቶም እተን ክልተ ቀቢላታት ኣዝየን ፍሉጣት እየን። ንሳተን ከኣ፣ ሀ፣ ሒምያር። እዛ ቀቢላ እዚኣ እታ ቀንዲ ስምይቲ ቀቢላ ክትከውን ከላ፣ ቀዳሞት ኣቦሓጎታታ ከኣ በዓል ዘይድ ኣልጀምሁር፣ ቁዳዕህን ሰክሲክን እዮም። ለ፣ ካህላን። ካብ ፍሉጣት ኣቦሓጎታቶም ከምኒ ሃምዳን፣ ኣንማር፣ ጣኢ፣ ሙዝሒጅ፣ ኪንዳህ፣ ለኽም፣ ጁዛም፣ ኣዝድ፣ ኦውስ፣ ኸዝረጅ፣ ከምኡውን ቀዳሞት ነጋውስ ምድረ ሻም ወይ ሕጂ ብሶርያ ዝፍለጥ ዘሎ ከባቢ ዝነበሩ ደቂ ጀፍናህ ይርከብዎም። ክልቲኤን ቀቢላታት ኣብ የመን እኳ ይቕመጣ እንተነበራ፣ ድሕሪ ግዜ ግና በኑ ካህላን ናብ ዝተፈላለየ ከባቢታት ሓውሲ ደሴት ዓረብ ወይ ኣልጀዚራ ኣልዓረብያ ተሰዲዶም ክነብሩ ጀመሩ። ዝተሰደድሉ ዘመን ቀቅድሚቲ ብሰይል ኣልዓሪም ዝፍለጥ ሓጽቢ መእሪብ ዝፈጠሮ ዕልቕልቕ ምዃኑ ይፍለጥ። ምኽንያት ስደቶም፣ ሓይልታት ግዝኣት ሮማ ንምስርን ሶርያን ድሕሪ ምቁጽጻሮም፣ ኣብ ናይ ባሕርን ምድርን መስመራት ንግድታቶም ጸቕጢ ስለ ዝተፈጥረን ኣብ ንግድ ፍሽለት ከጋጥሞም ብምጅማሩን እዩ። ብኻልእ ወገን፣ ኣብ መንጎ ክልቲኤን ቀቢላታት ውድድር ስለ ዝነበረ፣ ካህላን ናብ ሓውሲ ደሴት ዓረብ ተሰዲዳ ኣብኡ ተቐመጠት። ሒምያር ከኣ ኣብ የመን ተረፈት። እቶም ናብ ሓውሲ ደሴት ዓረብ ዝተሰዱ ቀቢላ ካህላን ናብ ኣርባዕተ ምድባት ከፋፊልና ክንርእዮም ንኽእል። ሓደ፣ ኣልኣዝድ። ኣብ ውሽጢ የመን ካብ ሓደ ቦታ ናብ ካልእ ቦታ እናተሰጋገሩ ክነብሩ ድሕሪ ምጽናሕ፣ ብዕምራን ቢን ዓምር ሙዘይቅያ ዝምርሑ ዳህሰስቲ ናብ ሓውሲ ደሴት ዓረብ ለኣኹ። ኣማስዩ ከኣ ናብ ሰሜንን ምብራቕን ተሰደዱ። ድሕሪ ስደቶም ዝተቐመጥዎ ቦታታት እዚ ዝስዕብ እዩ። 1.1። ሳዕለባህ ቢን ዓምር ንቀቢልኡ ኣልኣዝድ ንድሕሪት ገዲፉ ናብ ሒጃዝ ኣምርሖ እሞ ኣብ መንጎ ሳዕለብያህን ዚቕጋርን ተቐመጠ። ደቁ ኣዕብዩ ኣጸቢቑ ምስ ተደላደለ ናብ መዲና ከይዱ ኣብኡ ተቐመጠ። ደቂ ሓሪስ ቢን ሳዕለባህ ዝኾኑ ኦውስን ኸዝረጅን ከኣ ናቱ ፍረ እዮም። 1.2። እቲ ብኹዛዓ ዝፍለጥ ሓሪስ ቢን ዓምር ንደቁ ሒዙ ናብ ሒጃዝ ብምኻድ ክሳዕ መር ኣዛህራን በጽሐ። ድሒሩ ነቲ ኣልሓራም እናተባህለ ዝጽዋዕ ቅዱስ ቦታ ወይ ካዕባን ከባቢኡን ብምቁጽጻር ነቶም ኣቐዲሞም ኣብኡ ክነብሩ ዝጸንሑ ቀቢላ ጅርሁም ኣባሪሩ ኣብ መካ ሰፈረ። 1.3። ዕምራን ቢን ዓምርን ስድራ ቤቱን ከኣ ናብ ዖማን ከይዶም ንቀቢላ ኣዝድ ሰረቱ። ወለዶታቶም ድማ ኣብ ቲሃማህ ተቐመጡ። እቶም ናይ ሸኑኣህ ኣዝድ እናተባህሉ ዝፍለጡ ከኣ ንሳቶም እዮም። 1.4። ጀፍናህ ቢን ዓምር ስድራ ቤቱ ሒዙ ናብ ምድረ ሻም ኣምርሐ። ጌና ኣብቲ ዝሓስቦ ማዕልብኡ ከይበጽሐ ኣብ ሒጃዝ ኣብ ጥቓ ቐሳን ተባሂሉ ዝጽዋዕ ፈልፋሊ ዓይኒ ማይ መንበሪኡ ደኮነ። እቲ ንንግስነት ቐሳን ዝመስረተ እውን ጀፍናህ ባዕሉ እዩ። በዚ ምኽንያት እዩ ጀፍናህ ቢን ዓምር ኣቦ ነጋውስ ޣሳን እናተባህለ ዝጽዋዕ። ክልተ፣ ለኽምን ጁዛምን ንሰሜንን ምብራቕን ተጓዕዙ። መስራቲ ንግስነት ሒራህን ኣቦ ነጋውስ መናዚራህን ዝኾነ ናስር ቢን ረቢዓህ ከኣ ምስኣቶም ነበረ። ሰለስተ፣ በኑ ጣኢ። እዚኣቶም እውን ንኣል ኣዝድ ተኸቲሎም ንሸነኽ ሰሜን ተሰደዱ እሞ ኣብ እምባታት ኣጃን ሰልማን ተቐመጡ። እተን እምባታት ከኣ እምባታት ጣኢ ዝብል ቅጽል ተዋህበን። ኣርባዕተ፣ ኪንዳህ። ተሰዲዶም ናብ ባሕሬን ኣተዉ። ይኹን ደኣ እምበር ወራራት ናይ ምክልኻል ዓቕሚ ስለ ዘይነበሮም ካብቲ ቦታ ተባሪሮም ናብ ሓድረመውትን ንጅድን ገዓዙ። ኣብኡ ባዕሎም ዘመሓድርዎ ግዝኣት መስረቱ። የግዳስ እቲ ዝመስረትዎ ሃገር ነዊሕ ከይጸንሐ ስለ ዝዓነወ ብዘይ ዝኾነ ኣሰር ጸነተ። ቁዳዓህ እናተባህለት እትጽዋዕ ጨንፈር ቀቢላ ሒምያር ድማ ካብ የመን ተሰዲዳ ኣብ ወሰናስን ዒራቕ ኣብ ዝርከብ ምድረ በዳ ሰማዋህ ተቐመጠት። እቶም ዝዓረቡ ወይ ዓረብ ዝተቐየሩ ወይ ኣልዓረብ ኣልሙስተዕሪባ ከኣ ወለዶም ምስቲ ዓቢ ኣባሓጎኦም ዝኾነ ነቢ ኢብራሂም ወይ ኣብርሃም ዓለይሂ ሰላም የተሓሕዝዎ። ኣብ ዒራቕ ኣብ ምዕራባዊ ገምገም ፈለግ ኢፍራጢስ ኣብ ጥቓ ኩፋ ካብ እትርከብ ኣር ወይ ኡል እትበሃል ንእሽቶ ከተማ ዝነቅል ድማ እዩ። ብዛዕባ እታ ንእሽቶ ከተማ ስድራ ቤት ነቢ ኢብራሂም ዓለይሂ ሰላም፣ ሽዑ ዝነበረ ማሕበራውን ሃይማኖታውን ኩነታት ዝተኻየዱ ኣርኮሎጂያዊ ኩዕታታት ብዝርዝር ኣነጺሮም እዮም። ነቢ ኢብራሂም ዓለይሂ ሰላም ንኣር ወይ ኡር ገዲፉ ናብ ሃራን ከደ። ካብኡ ድማ ናብ ፍልስጤም ኣምሪሑ ማእከል ሃይማኖታዊ ጻውዒቱ ወይ ቃዒዳ ዳዕወቲሂ ገበራ። ኢብራሂም ዓለይሂ ሰላም መልእኽቱ ንምብጻሕ ናብ ዝተፈላለየ ከባቢታት ዑደታት ይገብር ምንባሩ ይፍለጥ። ሓደ እዋን ንበዓልቲ ቤቱ ሳራ ሒዙ ናብ ምስሪ ተጓዕዘ። ሳራ ኣዝያ ምልክዕቲ ብምንባራ፣ ኣብቲ እዋን ዝነበረ ፈርዖን ምስሪ ብቁንጅና ተደፋፊኡ ኣብ ልዕሊኣ ጽያፍ ክፍጽም ደለየ። እንተኾነ ግዳ ሳራ ናብ ልዑል ኣላህ ስብሓንሁ ወተዓላ ዱዓ ወይ ጸሎት ስለ ዝገበረት፣ ልዑል ኣላህ ስብሓንሁ ወተዓላ ጻውዒታ ሰሚዑ ንውዲት ፍርዖን ናብ ገዛእ ርእሱ መለሶ። እቲ ንጉስ ሳራ ኣብ ጠመተ ልዑል ኣላህ ስብሓንሁ ወተዓላ ዓብዪ ክብሪ ዘለዋ ቅንዕቲ ሰበይቲ ምዃና ኣመነ። እንተስ ነቲ ብኣላህ ዝተዋህባ ክብሪ ርእዩ ወይ መቕጻዕቲ ኣላህ ፈሪሁ ከኣ ሃጅር ወይ ኣጋር እትበሃል ጓል ኣገልጋሊታ ክትከውን ሃባ። ሳራ ክሳብ ሽዑ ውላድ ስለ ዘይነበራ፣ በዓል ቤታ ነቢ ኢብራሂም ዓለይሂ ሰላም ብመውስቦ ንከእትዋ ንሃጅር ሃበቶ። ነቢ ኢብራሂም ዓለይሂ ሰላም ናብቲ ዋና ማእከል ሃይማኖታዊ ጻውዒቱ ዝገብሮ ፍልስጢም ተመልሰ። ኣብኡ ምስ በጽሑ፣ ልዑል ኣላህ ስብሓንሁ ወተዓላ ነቲ ካብ ሃጅር እተወልደ በኹሪ ወዱ እስማዒል ሃቦ። እስማዒል ምስ ተወልደ፣ ሳራ ኣመና ስለ ዝቐንአት፣ ኢብራሂም ዓለይሂ ሰላም ንሃጅርን ነቲ ዝጠቡ ዝነበረ ዕሸል ወዳን ሒዙ ካብቲ ቦታ ክኣልዮም ደፋፍኣቶ። ኢብራሂም ዓለይሂ ሰላም ንሰበይቱን ወዱን ሒዙ ናብ ምድሪ ሒጃዝ ኣብጽሖም። ኣብ ጥቓቲ ቅዱስ ስፍራ ወይ ኣልሓረም ኣትክልቲ ኣብ ዘይነበሮ ስንጭሮ እውን ኣቐመጦም። ኣብቲ ግዜ እቲ ኣልሓረም ልክዕ ከም ኩርባ ካብቲ ከባቢኡ ብርኽ ኢሉ ዝረአ ቦታ ነበረ። ምኽንያቱ ወትሩ ብየማኑን ጸጋሙን ዝሓልፍ ዕልቕልቕ ወሓይዝ ዝተቓልዐ ብምንባሩ፣ ብኽልቲኡ ሸነኹ ዝነበረ ምድሪ እናተሸርሸረ ኣልሓረም ንበይኑ ፍልይ ኢሉ ብርኽ ኢሉ ከም ዝረአ ገይርዎ ነበረ። ኣብ ማካ ብላዕለዋይ ሸነኽ ናይቲ ሕጂ መስጊድ ዘለዎ ቦታ ኣብ ትሕቲ ሓንቲ ዓባይ ገረብ ቦታ መሪጹ ኮፍ ኣበሎም። ማካ ኣብ ኣጻምእ ስለ ትርከብ እቲ ከባቢ ህዝቢ ኮነ ጥብ እትብል ማይ ኣይነበሮን። ሒደት ተምሪ ዝሓዘለ ቆታን ኣብ ሓርቢ ዝተዓቆረ ማይን ገዲፍሎም ድማ ናብ ፍልስጤም ተመልሰ። ነዊሕ ግዜ ኣይጸንሑን፣ እቲ ዝዕንገልዎ ስንቆምን ዝሰትይዎ ማዮምን ተጸንቀቐ። ኣብዚ ግዜ እዚ ብጸጋ ልዑል ኣላህ ስብሓንሁ ወተዓላ ፈልፋሊ ማይ ዘምዘም ነትዐ፣ ቡሕ ቡሕ ኢሉ እውን ፈሰሰ። ክንዲ ዝኾነ ሓይሊ ረኺቦም ብህይወት ክሰሩ በቕዑ። እቲ ነዊሕ ዛንታ ፈልፋሊ ማይ ዘምዘም ኩሉ ሰብ ዝፈልጦ ዛንታ ስለ ዝኾነ ኣብዚ መጽሓፍ እዚ ብዝርዝር ኣይቀርብን እዩ። ህፃን እስማዒልን ወላዲቱን ኣብቲ ኣትክልቲ ዘይነበሮ ስንጭሮ ክቕመጡ ምስ ጀመሩ፣ ጅርሁም ዝተባህሉ ቀቢላ ንኻልኣይ ግዜ ናብቲ ቦታ መጹ። ኣቐድም ኣቢሎም ኣብቶም ኣብ ወሰናስን መካ ዝርከቡ ስንጭሮታት ይቕመጡ ምንባሮም ይፍለጥ። ከም መስመር ጉዕዞኦም ግና ብስንጭሮ መካ ይመሓላለፉ ነበሩ። ሓደ እዋን ኣብ ልሙድ ጉዕዞኦም እንከለዉ ህላወ ማይ እተመልክት ዑፍ ረኣዩ እሞ ኣብቲ ቦታ ዳህሳስ ገበሩ። ንሃጅርን ወዳ እስማዒልን ከኣ ኣብ ጥቓ ፈልፋሊ ማይ ረኸብዎም። ወከልቲ እታ ቀቢላ ኣብ ጥቓ እቲ ዓይኒ ማይ ምስኣቶም ሓቢሮም ክነብሩ ፍቓድ ሓተቱ። እዚ ድማ እስማዒል ገና ከይጎበዘ እንከሎ ምዃኑ ጸብጻባት ኣልቡኻሪ የመልክት። ኢብራሂም ዓለይሂ ሰላም ንሰበይቱን ደቁን ክርኢ ናብ መካ ይመላለስ ምንባሩ ይጥቀስ። ክንደይ ግዜ ተመላሊሱ ንዝብል ሕቶ ግና ንጹር መልሲ የብሉን። የግዳስ ዘተኣማምኑ ታሪኻዊ ምንጭታት ንኣርባዕተ ናይ መካ ዑደታቱ ይጠቕሱልና። ቀዳማይ፣ ልዑል ኣላህ ንኢብራሂም ዓለይሂ ሰላም ኣብ ሕልሙ ንወዱ እስማዒል እናሓረደ ከም ዘርኣዮ ኣብ ቅዱስ ቁርኣን ይጠቕሰልና። ነቢያት ዝርእይዎ ሕልሚ ድማ ካብ ኣላህ ዝመጾም ዋሒ ወይ ራእይ ብምዃኑ፣ ኢብራሂም ዓለይሂ ሰላም ነቲ ዝረኣዮ ሕልሚ ክፍጽም ናብ መካ ከደ። فلما أسلما وتله للجبين وناديناه أن يا إبراهيم قد صدقت الرؤيا إنا كذلك نجزي المحسنين إن هذا لهو البلاء المبين وفديناه بذبح عظيم። መብርሂ ትርጉም። ሽዑ ክልቲኦም ንትእዛዝ ኣላህ ኢዶም ምስ ሃቡ፣ ከምኡ ድማ ብግንባሩ ደፊኡ በጥ ምስ ኣበሎ፣ ኦ ኢብራሂም ኢልና ጸዋዕናዮ። ነቲ ዝተገለጸልካ ራእይ ፈጺምካዮ። ከምኡ ኸኣ ብርግጽ ንሕና ንገበርቲ ሰናይ ዓስቦም ንህብ። እዚ ብርግጽ ንጹር ፈተነ ነበረ። ብዓብዪ ሕሩድ ወይ መስዋእቲ ድማ ፈደናዮ። ሱረቱ ሳፋት። ኣብ ኦሪት ዘፍጥረት ወይ መጽሓፍ ቅዱስ፣ እስማዒል ዓለይሂ ሰላም ካብ ይስሓቅ ዓለይሂ ሰላም ሓዉ ብ13 ዓመታት ከም ዝዓቢ ይጠቅስ። ይኹን ደኣ እምበር፣ ተኸታተልቲ ፍጻሜታት ናይቲ ዛንታ ከም ዘመልክትዎ፣ እስማዒል ንመስዋእቲ ዝቐረበሉ ግዜ ጌና ይስሓቅ ቅድሚ ምውላዱ እዩ። ምኽንያቱ፣ እቲ ንልደት ይስሓቅ ዘበሰረ መለኮታዊ ብስራት ድሕሪ ምሉእ ፍጻሜ ናይቲ ዛንታ እዩ ተኸሲቱ። እዛ ዛንታ እዚኣ ብዛዕባታ ህጻን እስማዒል ቅድሚ ምጉባዙ፣ ኢብራሂም ዓለይሂ ሰላም ናብ ሰበይቱን ደቁን ዘካየዳ ሓንቲ ዑደት ትዛረብ። ኣልቡኻሪ ድማ ንኢብን ዓባስ ብምጥቃስ ካልኦት ተወሰኽቲ ሰለስተ ዑደታት ምግባሩ ይጠቅስ። ጽማቑ እዚ ዝስዕብ እዩ። ካልኣይ፣ እስማዒል ጎበዘ፣ ዓረብኛ ድማ ካብ ቀቢላ ጅርሁም ተማሃረ። እቶም ህዝቢ ኣዝዮም ፈተውዎን ኣድነቕዎን። ንሓንቲ ካብ ደቆም ከኣ ብመውስቦ ሃብዎ። ኢብራሂም ዓለይሂ ሰላም ድሕሪ መርዓ ወዱ ንሰበይቱን ወዱን ክርኢ ናብ መካ መጸ። እንተኾነ፣ ኣብቲ እዋን እቲ ሃጅር ወይ ኣጋር ሞይታ ጸንሐቶ። እስማዒል እውን ኣብ ገዛ ኣይነበረን። እታ ዘእተዋ ሰበይቱ ግና ኣብ ቤት ጸኒሓ ተቐበለቶ። ብዛዕባ ሃለዋት እስማዒልን ኩነታት መነባብሮኦምን ኣብ ዝሓተተሉ ግዜ፣ ኣብ ድኽነትን ጸበባን ከም ዝነብሩ ኣማሪራ ተጣርዐት። ኢብራሂም ዓለይሂ ሰላም ነቲ ዝበለቶ ምስ ሰምዐ፣ እስማዒል ምስ መጽአ ንኣፍ ደገ ቤቱ ክቕይሮ ክትነግረሉ ሓበራ። እስማዒል ዓለይሂ ሰላም ትርጉም ናይቲ ኣቦኡ ዝገደፈሉ መልእኽቲ ስለ ዝበረሃሉ፣ ንዓኣ ፈቲሑ ንካልእ ሰበይቲ ኣእተወ። ብዙሓት ጸሓፍቲ ታሪኽ ከም ዝብልዎ፣ እታ እስማዒል ዘእተዋ ሓዳስ ሰበይቱ ጓሉ ንመራሒ ቀቢላ ጀርሁም ዝነበረ ሙዳድ ቢን ዓምር እያ። ሳልሳይ፣ ድሕሪ ዝተወሰነ ግዜ ኢብራሂም ዓለይሂ ሰላም ኣመት ወዱ ክገብር ደጊሙ ናብ መካ መጽአ። ሕጂ እውን እስማዒል ዓለይሂ ሰላም ኣብ ቤቱ ኣይጸንሖን። ከምቲ ኣብ ዝሓለፈ ዑደቱ ዝገበሮ፣ ነታ ኣብ ገዛ ዝጸንሐቶ ሓዳስ ሰይቲ ወዱ ብዛዕባ መነባብሮኦም ተወከሳ። ንሳ ድማ ብምሉእ ዕግበት ንልዑል ኣላህ ኣመስገነት። ነቢ ኢብራሂም ዓለይሂ ሰላም ከኣ ወዱ ንኣፍ ደገ ቤቱ ከም ዘለዎ ክዕቅቦ ክትነግረሉ ሓቢሩ፣ ናብታ ማእከል ሃይማኖታዊ ንጥፈታቱ ዝኾነት ፍልስጤም ተመልሰ። ራብዓይ፣ ኢብራሂም ዓለይሂ ሰላም ንመበል ራብዓይ ግዚኡ ኣብ ዝመጽኣሉ ግዜ፣ እስማዒል ዓለይሂ ሰላም ጥቓ ፈልፋሊ ማይ ዘምዘም ኣብ ትሕቲ ዓባይ ኦም ኮፍ ኢሉ ፍላጻ ወይ ነብል ሰህም እናጸረበ ጸንሖ። እቲ ርክብ ድሕሪ ነዊሕ ምፍልላይ ብምንባሩ፣ እስማዒል ንወላዲኡ ምስ ረኣዮ፣ ካብ ኮፍ መበሊኡ ብድድ ኢሉ ናብኡ ገስገሰ። እታ ህሞት እቲኣ፣ እቲ ሕያዋይ ወላዲ ምስቲ ቅኑዕን ምእዙዝ ውላዱ ዝተራኸቡላ ህሞት ብምዃና፣ ስምዒት እትትንክፍ ኣጋጣሚ ነበረት። ኣብዚ ግዜ እዚ እዮም ዓንድታት ንላዕሊ ብምውጻእ ንካዕባ ዳግም ዝሃነጽዋ። ኢብራሂም ዓለይሂ ሰላም ከኣ ብትእዛዝ ልዑል ኣላህ ስብሓነሁ ወተዓላ ኣህዛብ ናብታ ቤት ክነግዱ ጸውዐ። ብኒዕማ ወይ ጸጋ ልዑል ኣላህ ስብሓነሁ ወተዓላ፣ እስማዒል ዓለይሂ ሰላም ካብታ ዳሕረወይቲ ዘእተዋ ሰበይቱ፣ ማለት ጓል ሙዳድ ቢን ዓምር፣ 12 ኣወዳት ወለደ። ኣስማቶም ከኣ ነባዮጥ፣ ገይዳር፣ ኣድባኤል፣ ሚብሻም፣ ሚሽማዕ፣ ዱማ፣ ሚሻ፣ ዑዳድ፣ ቴማ፣ የጡር፣ ነፊስ፣ ገይዱማን እዩ። ነፍሲ ወከፎም ነናይ ገዛእ ርእሶም ቀቢላታት ዘቑሙ 12 ነገድ ወይ ነገደ እስማዒል ኮኑ። ምስ የመን፣ ምድሪ ሻምን ግብጽን እናነገዱ ኣብ መካ ይቕመጡ ነበሩ። ደሓር ግና ኣብ መላእ ሓውሲ ደሴት ዓረብ ካልእ ከባቢታትን ፋሕ ኢሎም ተዘርግሑ። ብዘይካ ወለዶታት ነባዮጥን ገይዳርን ኣሰር ዘርኢ ካልኦት ክርከብ ኣይከኣለን። ነባጣውያን ወይ ኣልኣንባጥ ማለት ደቂ ነባዮጥ፣ በኹሪ ወዱ ንእስማዒል ዓለይሂ ሰላም ኣብ ሰሜን ሒጃዝ ዘጉላዕልዐ ስልጣኔ መስረቱ። ኣልቤትራ ወይ ፔትራ እትበሃል ውርይቲ ጥንታዊት ከተማ ኣብ ደቡብ ዮርዳኖስ መስሪቶም ሓያል መንግስቲ ሃነጹ። ስፍሓት ግዝኣቶም ነቶም ኣብቲ ቦታ ዝነበሩ ቀቢላታት ውሒጡ ኣብ ሰፊሕ ከባቢታት ተዘርግሐ። ሮማውያን መጺኦም ክሳዕ ዝድምስስዎም ከኣ ንዓኣቶም ዝብድህ ዝኾነ ሓይሊ ኣይነበረን። ዝምድና ወለዶታት ዘጽንዑ ጉጅለ ተመራመርቲ፣ ገሳናውያን ነጋውስ ወይ ኣልገሳን፣ ከምኡ ድማ ቀቢላታት ኦውስን ኸዝረጅን ቃሕጣናውያን ዘይኮኑ ደቂ ነባዮጥ እዮም ናብ ዝብል ሞጎት ይዛዙ። ነባዮጥ በኹሪ ወዱ ንእስማዒል ዓለይሂ ሰላም ክኸውን ከሎ፣ መንበሪ ኣልገሳን ኣብቲ ከባቢ ምንባሩ ይፍለጥ። ኢማም ኣልቡኻሪ፣ ኣላህ ይርሓመሉ፣ ብዘመሓላለፎም ሓዲሳት ነዚ ርእይቶ እዚ ይድግፍ። ኣልሓፊዝ ኢብኒ ሓጀር ግና ፍልይ ዝበለ ርእይቶ እዩ ዘለዎ። ንሱ ኣልቃሕጣን ማለት ቃሕጣናውያን ተወለድቲ ነባዮጥ ምዃኖም ይኣምን። ወለዶ ገይዳር ወዲ እስማዒል ዓለይሂ ሰላም እናተፋረዩን እናበዝሑን ንነዊሕ ዘመናት ኣብ መካ ነበሩ። ዓድናንን ወዱ ማዕዱን ደቂ ገይዳር ክኾኑ እንከለዉ፣ ዓድናናውያን ኣዕራብ ዘርኢ ትውልዶም ምስኦም የተሓሕዝዎ። ዓድናን መበል 21 ኣባሓጎ ነቢ ሙሓመድ ሰለላሁ ዓለይሂ ወሰለም እዩ። ነቢ ሙሓመድ ሰለላሁ ዓለይሂ ወሰለም ብዛዕባ ትውልዱ ክዛረብ ከሎ፣ ኣብ ዓድናን ምስ በጽሐ የቋርጽ። ቀጺሉ፣ ከዘብ ኣነሰቡን ወይ ስለ ወለዶኛታት ዝዛረብዎ ዘረባ ሓሶት እዩ ይብል እሞ፣ ክንዮ ዓድናን ንዘሎ ወለድኡ ኣይቅጽሎን። እቲ ዝተጠቕሰ ሓዲስ ድኹም ወይ ደዒፍ ምዃኑ ዝኣምኑ ሙስሊም ተመራመርቲ ስነ ትውልዲ ግና፣ ክንዮ ዓድናን ዝኸይድ ሓረግ ትውልዲ ነቢ ሰለላሁ ዓለይሂ ወሰለም ከጽንዑ ይፈትዉ። እቶም ጉጅለ ሊቃውንቲ ኣብ መንጎ ዓድናንን ነቢ ኢብራሂምን ዓለይሂ ሰላም ብልክዕ 40 ኣቦታት ምህላዎም ይጠቕሱ። መዓድ ዝወለዶ እንኮ ውላዱ ኒዛር ይበሃል። ንሱ ዝወለዶም ኣርባዕተ ኣወዳት ናብ ኣርባዕተ ዓበይቲ ቀቢላታት ፈረዩ። ንሳቶም ከኣ ኢያድ፣ ኣንማር፣ ረቢዓህን ሙዳርን እዮም። እዞም ዳሕረዎት ክልተ ደቂ ኒዛር ኣዝዮም ፈረዩን ተባዝሑን። ክንዲ ዝኾነ ብዙሓት ኣህዛብን ቀቢላታትን ኮኑ። ረቢዓህ ንዱበይዓህን ኣሰድን ወለደ። ኣሰድ ከኣ ንዓንዛህን ጀዲላህን። ጀዲላህ ድማ ናብ ኣዝዮም ፍሉጣት ቀቢላታት ፈረየት። ካብኣቶም ዓብደል ገይስ፣ ነሚርን በኒ ዋኢልን ክጥቀሱ ይከኣል። በክር ካብ በኒ ዋኢል ክኸውን ከሎ፣ ካብ በኒ በክር ድማ በኑ ገይስ፣ በኑ ሸይባን፣ በኑ ሓኒፋህን ካልኦትን ይጥቀሱ። ኣልስዑድ ማለት እዞም ኣብዚ ዘመን እዚ ነጋውስ ንግስነት ስዑድ ዓረብያ ዘለዉ ስድራ ቤት ድማ ካብ ዓንዛህ ዝፈረዩ እዮም። ቀቢላታት ሙዳር ናብ ክልተ ዓበይቲ ክፍልታት ጫለዱ። ንሳቶም ከኣ ቀይስ ዓይላን ቢን ሙዳርን ቀቢላታት ኢልያስ ቢን ሙዳርን እዮም። ካብ ቀይስ ዓይላን ከኣ በኑ ሱለይም፣ በኑ ሃዋዚን፣ በኑ ሰቂፍ፣ በኑ ሳዕሳዓህን በኑ ቀጥፋንን ፈረዩ። ካብ በኑ ቀጥፋን ድማ ዓብስ፣ ዙብያን፣ ኣሽጃዕን ቢን ዓሱርን ተወልዱ። ካብ ኢልያስ ቢን ሙዳር፣ ተሚም ቢን ሙራህ፣ ሁዘይል ቢን ሙድሪካህ፣ በኑ ኣሰድ ቢን ኸይዙማህን ቀቢላታት ኪናናህ በኒ ኹዘይማህን ተወልዱ። እታ ውርይቲ ቀቢላ ቁረይሽ ካብ ቀቢላ ኪናናህ ቢን ኹዘይማህ ዝፈረየት ኮይና፣ ደቂ ፈህር ቢን ማሊክ ቢን ኣነድር ቢን ኪናናህ እዮም። ቁረይሽ ናብ ሓያለ ቀቢላታት ተፈንጨለት። ካብኣቶም እቶም ኣዝዮም ፍሉጣት ቀቢላታት ከኣ ጁማህ፣ ሳህም፣ ዓዲ፣ መኽዙም፣ ተይም፣ ዛህራን ቀቢላታት ቁሰይ እብኒ ኪላብን እዮም። ካብ ቀቢላታት ቁሰይ እብኒ ኪላብ ድማ ዓብዱዳር እብኒ ቁሰይን፣ ኣሰድ እብኑ ዓብዱልዑዛ ብኒ ቁሰይን፣ ዓብዱ መናፍ እብኒ ቁሰይን ክጥቀሱ ይከኣል። ቀቢላ ዓብዱ መናፍ ኣርባዕተ ጨናፍራት ነበረኣ። ንሳተን ከኣ ዓብዱ ሸምስ፣ ነውፈል፣ ሙጠሊብን ሃሽምን እየን። ልዑል ኣላህ ሱብሓነሁ ወተዓላ ነቲ ዛዛሚ ኩሎም ነቢያትን መልእኽተኛታትን ክኸውን ዝመረጾ ባርይኡን ኣገልጋሊኡን ነቢ ሙሓመድ ሰለላሁ ዐለይሂ ወሰለም ኢብኑ ዓብድላህ ኢብኑ ዓብድልሙጠሊብ ካብ ስድራ ሃሽም ሓረዮ። ነቢ ሙሓመድ ሰለላሁ ዐለይሂ ወሰለም ከምዚ ይብል፣ إن الله اصطفى من ولد إبراهيم إسماعيل، واصطفى من ولد إسماعيل بني كنانة، واصطفى من بني كنانة قريشا، واصطفى من قريش بني هاشم، واصطفاني من بني هاشم. ልዑል ኣላህ ካብ ደቂ ኢብራሂም ንኢስማዒል ሓረየ፣ ካብ ደቂ ኢስማዒል ድማ ንኪናና መረጸ፣ ካብ ደቂ ኪናና ንቁረይሽ፣ ካብ ቁረይሽ ንበኒ ሃሽም መረጸ፣ ካብ በኒ ሃሽም ከኣ ንዓይ መረጸኒ በሉ። ኣልዓባስ ኢብኑ ዓብድልሙጠሊብ ኣብ ዘመሓላለፎ ሓዲስ መልእኽተኛ ኣላህ ሰለላሁ ዐለይሂ ወሰለም ከምዚ ይብል፣ إن الله خلق الخلق فجعلني من خير فرقهم وخير الفريقين، ثم تخير القبائل فجعلني من خير القبيلة، ثم تخير البيوت فجعلني من خير بيوتهم، فأنا خيرهم نفسا وخيرهم بيتا. رواه الترمذي في سننه، وقال الشيخ الألباني حديث ضعيف. ኣላህ ንፍጡራት ምስ ፈጠረ፣ ንዓይ ካብቶም ብሉጻት ፍጡራቱ ገበረኒ። ነገዳት መረጸ እሞ፣ ካብታ ዝበለጸት ነገድ መረጸኒ። ስድራ ቤታት እውን ሓረየ፣ ካብቶም ብሉጻት ድማ ገበረኒ። እንዳታት እውን መረጸ፣ ካብቶም ዝበለጹ ኸኣ ገበረኒ። እምበኣርከስ ኣነ ብውልቅን ብስድራን ካብ ኩሎም ዝበለጽኩ እየ በሉ ነቢና ሙሓመድ ሰለላሁ ዐለይሂ ወሰለም። ምስ ግዜ ደቂ ዓድናን እናበዝሑን እናተባዝሑን ስለ ዝኸዱ፣ ጥሪታቶም ሒዞም ማይን መጋሃጫን ናብ ዝርከቦም ከባቢታት ምድሪ ዓረብ ተዘርግሑ። ክንዲ ዝኾነ፣ ዓብዱልቀይስ ገለ ቀቢላታት በክር ኢብኑ ዋኢል ተሚምን ናብ ባሕሬን ተሰደዱ። በኑ ሓኒፋ ብኑ ሳዕብ ኢብኑ ዓሊ ብኑ በክር ናብ ሓጅር ዋና ከተማ የማማ ከይዶም ሰፈሩ። ኩሎም ቀቢላታት በክር ኢብኑ ዋኢል ድማ ኣብ ሰፊሕ ከባቢታት የማማ፣ ባሕሬን፣ ገምጋም ባሕሪ ሰይፍ፣ ከዚማ፣ ግዳማዊ ወሰናስን ዒራቕ፣ ኣብላህን ሂትን ተዘርግሑ። ዝበዝሑ ደቂ ቀቢላ ተቕሊብ ኣብ ከባቢ ፈለግ ኤፍራጥስ ክነብሩ ከለዉ፣ ገለ ካብኦም ከኣ ምስ ቀቢላ በክር ተቐመጡ። በኑ ተሚም ኣብ ምድረ በዳ በስራ ሰፈሩ። በኑ ሱሌም ኣብ ከባቢ መዲና ካብ ዋዲ ኣልቁራ፣ ኸይበርን ንቕድሚት ክሳዕ ሓራን ዘሎ ቦታታት ኣስፋሕፊሖም ዓድታት ደኮኑ። ሰቂፍ ኣብ ጣኢፍ፣ ሃዋዚን ኣብ ምብራቕ መካ ጥቓ ኣውጣስ፣ ካብ ማካ ናብ በስራ ኣብ ዝወስድ መንገዲ ሰፈሩ። በኑ ኣሰድ ኣብ ምብራቕ ተይማእን ምዕራብን ኩፋህን፣ ስድራ ቤት ጣኢ ከኣ ኣብ ኩፋህ ናይ ሓሙሽተ መዓልታት ጉዕዞ ርሒቖም ኣብ መንጎ በኑ ኣሰድን ተይማእን ተቐመጡ። ዙብያን ድማ ኣብ መንጎ ተይማእን ሓውራንን ኣብ ዘሎ ከባቢታት ሰፈሩ። ገለ ገለ ጨናፍር ቀቢላታት ኪናና ኣብ ቲሃማ ክሰፍሩ እንከለዉ፣ ገለ ቁረይሽ ከኣ ኣብ መካን ከባቢኣን ተቐመጡ። ቁሰይ ኢብን ኪላብ ክሳዕ ዘሕብሮም፣ ቁረይሻውያን ቀቢላታት ዘይረዳድኡን ኣብ ንሕድሕዶም ፋሕ ብትን ዝኣተዎም ነበሩ። ድሒሮም ሓድነት ምስ ገበሩ ግና ሓይልን ተሰማዕነት ዘለዎም ጸለውቲ ክኾኑ በቕዑ። ንሎሚ ሒዝናልኩም ዝቐረብና እዚ ነይሩ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.